ኣሜሪካውያን ቲ ከመይ የድምፅዋ? እቲ ኣሜሪካን ኢንግሊሽ፣ ብሪቲሽ ኢንግሊሽ እንዳበልና ንዛረበሉ ካልእ ሰፊሕ ኣርእስቲ እኳ ተኾነ፣ ሎሚ ግን ቲ ኣብ ኣሜሪካን ኢንግሊሽ ዝብል ክንርኢ ኢና። ሽዱሽተ ወይ ሸውዓተ በበይኑ ዓይነት ኣደማምፃ፣ ብፍላይ እተን ኣብ መጀመርያ ናይ ኣርባዕተ ብፍሉይ ኣሜሪካን ዝኾነ ኣደማምፃ እየን። ኢንግሊሽ ፎነቲክ ላንጉጅ ኣይኮነን። ፎነቲክ ላንጉጅ ዝበሃል ሓንቲ ፊደል ሓንቲ ዓይነት ድምፂ ክትህልዋ። ንኣብነት ኣብ ትግርኛ በ ኣብ ቅድሚት ትምፃእ፣ ኣብ ማእከል ትምፃእ፣ ኣብ መወዳእታ ንሽም ንጠቐመላ ንነገር ኩሉ ግዜ በ፣ በ፣ ዋን ሳውንድ፣ ሓንቲ ዓይነት ድምፂ ኣለዋ። ኢንግሊሽ ከምኡ ኣይኮነን። ናይቲ ዝተፈላለየ ሸውዓተ ኣደማምፃ ክንርኢ ኢና። እተን ቀዳሞት ኣርባዕተ ከዓ ብፍላይ ኣሜሪካን ኢንግሊሽ። ኦኬ፣ ንኸይድ። ናምበር 1፣ the regular T። እታ ሬጉላር ቲ ንብላ፣ እታ ኩላትና ንፈልጣ ቲ እያ። ቲ፣ ቲ። ድምቕ ዝበለት፣ ነታ ተ ትብል ናይ ትግርኛ ትውክል ማለት እዩ። Made with a puff ይብሉ ኣብ ናይ ገለ ናይ ፕሮናንሴሽን መጻሕፍቲ። ፓፍ ማለት ፕ፣ ቁሩብ ድምፂ ከዓ ነውፃሉ። ንርኣያ፣ ቴብል፣ ቱ፣ ትራቭል። ኣብዚአን ብፍላይ ኣብ መጀመርያ ክትመፅእ ከላ እታ ፊደል ተ ከምታ ኩልና ንፈልጣ ቲ ትድመፅ። ቴብል፣ ቱ፣ ትራቭል ክንብል ከለና ኩሉ ሻዕ ድምቕ ዝበለት እያ። ኣብ ካልእ ኣጋጣሚታት ቲ ልክዕ ብኸምኡ ትድመፀሉ ከዓ ኣብ ማእከል ኮይና፣ ግን እቲ ስትረስ ኣብታ ቲ እንተ ደኣ ኮይኑ። ስትረስ ማለት ኣብ ቋንቋ እንግሊዝ ነፍሲ ወከፍ ቃል ሓንቲ ድምፂ ኣላታ። እንተ ናይ መጀመርያ ድምፂ፣ እንተ እታ ማእከል ዘላ ድምፂ ወይ እታ መወዳእታ ዘላ ድምፂ ሓንቲ ድምፂ ድምቕ ትብል እያ። ንኣብነት፣ ሓንቲ ቃል ክልተ ሰለስተ ግዜ ክብላ እየ። ዲቨሎፕመንት፣ ዲቨሎፕመንት፣ ዲቨሎፕመንት። ኣብታ መወዳእታ ት ኣድሚቐ፣ ኣብታ መጀመርያ ዲ ኣድሚቐ፣ ኣብታ ካልኣይቲ ቨ። እታ ቅንዕቲ እታ ማእከለይቲ እያ። ዲቨሎፕመንት፣ ዲቨሎፕመንት ኣይንብልና፣ ዲቨሎፕመንት ኣይንብልና። ቨ ትደምቕ። ስለዚ ሓንቲ ትደምቕ ቃል ኣላታ። እታ ትደምቕ ኣብ ማእከል ዘላ ቃል ቲ ተኾይና፣ እታ ኣደማምፃኣ ዘ ሬጉላር ቲ። ት፣ ት፣ ድምቕ ዝበለት ቲ። ሕጂ ድሒርና ተመሊስና ክንርኣያ ኢና፣ ምክንያቱ ምስቲ ካልእ ምስ ኣወዳደርና ማለት እዩ። ኔክስት፣ እታ ካልኣይቲ ሄልድ ቲ ንብላ። ሄልድ ቲ እንዳበልና ግን ነፃ ኮይና ነውፃ ዘይኮነ ቁሩብ ሕዝ ነብላ። ሕጂ እዚኣ ምስታ ቀዳመይቲ ብኸመይ ንፈልያ ተልና፣ ቲ፣ ቴብል ክንብል ከለና ቴብል ቁሩብ ፓፍ ወይ ከዓ ንፋስ ደገ ዝወፃሉ ድምፂ ኣሎ፣ ሙሉእ ድምፂ ማለት እዩ። ኢድና ከምዚ ጌርና ተፈቲናያ ስምዓና እዩ። ቲ፣ ቴብል፣ ንፋስ ኣብ ኢድና ክሃርም ስምዓና እዩ። ቲ፣ ቴብል ክንብል ከለና ማለት እዩ። እዛ ካልኣይቲ ግን እታ ቲ ትድመፅ እያ፣ ግን ዋላ ኢድና ኣብዚ ንግበሮ ንፋስ ዝበሃል ኣይንሰምዕ ኢና። ት፣ ት፣ ት ንሕዛ፣ ንውሽጢ ንሕዛ። ከም ኣብነት ክንርኢ ኢና፣ ኣብ ሰንተንስ ዝያዳ ወይ ኣብ ቃላት ዝያዳ ስለ ዝረኣይካ፣ ሆት፣ ሆት፣ ዋንት። We don't say ሆት። ት፣ ድምቕ ዝበለት፣ እቲ ንፋስ ካብ ኣፍና ክወፅእ ስጋዕ ዝስምዓና፣ እቲኣ ቀዳመይቲ እያ ማለት እዩ። ቴብል፣ ብፍላይ ኣብ መጀመርያ እቲ። እዚኣ ግን ኣብ ድሕሪት መፅእ ከላ እቲ፣ እታ ቲ ንሰምዓ ኢና፣ ግን ሃሳስ ኮይና፣ ሓይሊ ዘይብሉ። እዚኣ ከዓ ሄልድ ቲ ንብላ። ሆት፣ ዋንት። We don't say ሆት፣ ዋንት። No, we don't say that. ቲ ዘይትድመፀሉ ሕዝ ኣቢልና ቁሩብ ጥራሕ ትንክፍ ነብላ ከዓ እዛ ካልኣይቲ እያ ማለት እዩ። T before a consonant sound። ካልእ ከዓ ቅድሚ ኮንሶናንት ሳውንድ ክትከውን ከላ፣ ንኣብነት ላይትኒንግ፣ ላይትኒንግ፣ ላይተኒንግ ኣይንብል ኢና። እታ ቲ ኣላ ኣብ ማእኸል፣ ከምዚ ኣብ ፅሑፍ ትሪእዋ ኣለኹም፣ ግን ላይትኒንግ፣ ት፣ ት፣ ት ዘይኮነ፣ ፓፍ ወይ ንፋስ ዘለዎ ዘይኮነ፣ ት፣ ሄልድ ቲ ንብላ ወይ ሕዝ ነብሎ ዓይነት ቲ፣ ኣዝዩ ፎኪስ ቲ። ላይትኒንግ፣ ላይትኒንግ። ትስማዕ እያ፣ ት ኣላ፣ ግን ከምቲ ኣብ ቴብል ወይ ኣብ ቱ ንሰምዖ ድምቕ ዝበለት ኣይኮነትን። እዚኣ እታ ካልኣይቲ እያ። ንኣብነት ኣብ ሰንተንስ ትርእያ፣ wait for me, wait for me. We don't say wait for me, wait for me. No, ት ኣይንብልና፣ ኣይነድምፃ ኢና። ጥራሕ ግን ትንክፍ ነብላ፣ ኣዝዩ ቁጡብ ብዝኾነ መገዲ ከነምፃ ከለና። Wait for me, wait for me, wait። እታ ት ኣላ፣ ግን ከምታ ቀዳመይቲ ድምፂ ሂብና፣ ሓይሊ ሂብና ኣይነድምፃን። እዚኣ እታ ካልኣይቲ እያ። እታ ሳልሰይቲ ፍላፕ ቲ ንብላ። In the middle of words between vowels. In the middle of words between vowels. ብፍላይ ኣብ ሓንቲ ቃል ብየማና ብፀጋማ ቫወልስ እንድሕር ሃልዩ፣ እታ ቲ ብክልቲኡ ወገን ቫወልስ ሃልዩ፣ ኣብ መንጎ ቫወልስ ክትቅርቀር ከላ ት ዘይኮነ ናብ ድ ዝኸደ ድምፂ ንሰምዕ። ሕጂ ኣብ ገለ ገለ ቃላት ትፈልጡ እያ። ንኣብነት ዎተር፣ ኩሉ ሻዕ ከም ኣብነት ንዛረበላ። ንሕና ዋተር ንብል፣ ዎተር ዝብሉ ኣለዉ። Water, give me some water, water። ኣብ ክንዲ ተ ናብ ደ ዝኸደ ድምፂ ፒርሊ ኣሜሪካን ኢንግሊሽ። ስለዚ ዋተር። ሓደ ሓደ ካልእ ኣብነት ንርአ። ሲቲ፣ Where do you live? I live in the city. T እያ ግን CT ኣይንብል ኢና። I live in the city. City. Community. Community. Our community is working very hard to improve lives. Our community. ኣብ ክንዲ community D, D ናብ D ዝኸድ ላይት D ወይ ከዓ ፍኹስ ዝበለ D ኮይና ትድመፅ። That's why ሕጂ ናትና ኣደማምፃን ናይቶም ኣሜሪካን ከምዚ ዓይነት ደቀቕቲ ፍልልያ ስለ ዘለዎ እዩ በበይኑ ዝኸውን። ኖርማሊ ዓይንና ዓሚትና እንተ ሓደ ሰብ ክዛረብ ሰሚዕናዮ ኣሜሪካዊ ድዩ ኤርትራዊ ምፍላጥ የፅግመናን እዩ። ነዚ ፍልልይ ዝፈጥር ከዓ ንሕና ንኩሉ በቲ ፅሑፍ ዝያዳ ብፅሑፍ ስለ ዝተምሃርናዮ ነቲ ተፃሒፉ ዘሎ ከከም ዘለዎ ስለ ነድምፅ፣ ንሳቶም ግን ነቲ ተፃሒፉ ዘሎ ከም ዘለዎ ዘይኮነ ካልእ ኣዳምፃ ኣለዎም። ከምዚ ሕጂ ብሎ ኣለኹ community, no, community እታ T D ዝጥዕም ድምፂ ክህልዋ ከሎ፣ ኩለን እተን ተሪእናየን CT ቅድሚ T I ኣላ፣ ድሕሪኣ Y ኣላ፣ ክልቲአን ቫወል ፋንክሽን ኣለወን። ካልእ ኣብነት ንርአ። Butter. Give me some butter. We don't say butter. ብዙሕ ሰብ ባተር ብል እዩ፣ ሓደ ር ድመፅን እዩ። ካልኣይ እቲ ከዓ ክልቲአን T፣ ዳብል T ከም ዝፅሑፍ ትሪኦ ኣለኹም፣ ብድሕሪአን E ኣለወን፣ ብቅድሚአን U፣ ክልተ ቫወል። ኣብ ክልተ ቫወል ተተቐርቂሩ እቲ T ኣብ ኣሜሪካን ኢንግሊሽ ናብ ድ ዝኸደ ድምፂ ኸይድ። Butter. This is better. This is better ክብሉ ሰሚዕና ንፈልጥ ኢና። This is better. ነታ T ደ ድምፂ ትወስድ። እዚኣ እታ ፍላፕ T ንብላ። ፍላፕ T ሳልሰይቲ መገዲ እያ። ሓደ ክልተ ተወሳኺ ኣብነት ንርአ። Party. Where have you been? ኣበይ ጸኒሕካ? I've been to the party. I've been to the party. ፓርቲ ንብል ንሕና ብዙሕ ግዜ፣ ንሳቶም ፓርቲ። Water ኣቐዲምና ኢልናያ። 30። ኣብ ኩለን እዚአን እታ T ኣብ መንጎ ክልተ ቫወልስ ክትህሉ ከላ ኣብ ክንዲ ት ድ ድብል ድምፂ ከም ዘለዋ። ካልእ ኣብ ክንዲ ቲ D ድምፂ ኣሜሪካውያን ኣብ መወዳእታ ኮይና ግን ብድሕሪኣ L ወይ LE ተሎ። Little. Give me a little water. Give me a little water. A little, little. They don't say little, little. ሃገር ተጠቂስና ሲያትል ድሕሪ ተን ዳብል T LE ኣለዋ። LE ብድሕሪት ተልዩ እታ T ናብ D ዝኸደ ድምፂ። ሕጂ ኖርማሊ ብናተይ ድምፂ ጥራሕ ከምቲ ዝድለ ክትረኽቦ ስለ ይከኣል በዘን ዝብለን ዘለኹ መሰረት ዝኾነ ኣሜሪካን ኢንግሊሽ ኒውስ ድዩ ፊልም ድዩ ክትሪኦ ከለኹም እንዳተኸታተልኩም ከመይ የድምፅዎን ምስ ዝብሎ ዘለኹ እንዳወዳደርኩም ፕራክቲስ ትገብርዎን ልክዕ ዝያዳ ንዖም ጥዕም ዝሓሸ ክትዛረቡን ተኽእሎ ኣሎ ማለት እዩ። ራብዐይቲ ግሎታል ስቶፕ። ግሎታል ስቶፕ ንብሎ ብዙሕ ግዜ ድሕሪ T ዘለዋ፣ ድሕርታ T ዝመፃ ገለ ቫወልስ ዘይድመፃ ኮና ኣለዋ። ንኣብነት ማውንትን፣ ማውንትን ብዙሕ ግዜ ማውንተይን ንብል ኢና። ድሕሪ T AI ኣለዋ። ተን AI ከም ዘየለዋ ሓሲብካ ኣንብባ። ልክዕ ኣሜሪካን ሳውንድ ትኸውን። ማውንተይን ዘይኮነ ማውንትን፣ ማውንትን። ድሕሪ ት ናብ N ስገሩ። እታ AI ደድሕሪ T ዘለዋ ከም ዘየለዋ ሓሲብካ ተንብብ ከለኻ ልክዕ ኣሜሪካን ዝኾነ ኣደማምፃ ይኸውን ማለት እዩ። ካልእ ብንፈልጦ ቃል ንርኣዮ፣ eaten. I've eaten. We don't say I have eaten. እታ E ክትድመፅ ተኮይና ነታ T ተ እያ ትገብራ፣ ተ። ስለዚ eaten, no, we say eaten. ሕጂ እቲ ዝቐለለ ብንፁር ከነድምፃ እዚኣ ነታ E ወይ ነታ ኣይትድመፅ ያልና ብቀይሕ ኣመልኪትና ዘለና ከም ዘየላ ሕሰብዋ። እሳ ከም ዘየላ ሓሲብካ ተኒምካ ልክዕ እቲ ትኽክል ዝኾነ ናይ ኣሜሪካን ፕሮናንሴሽን ይመፅእ ማለት እዩ። Eaten. Important, important. They don't say important. እታ ድሕሪ T ዘላ A ኣይትድመፅን እያ። ስለዚ important። ስለዚ ኩሉ ሻዕ ድሕሪ T ዝመፃ ቫወልስ ኣይድመፃን እየን። We don't pronounce the vowels after T ንብል ኣለና። ሓምሸይቲ ሳይለንት፣ ሳይለንት T። ሕጂ ሳይለንት ኣብ ብዙሕ ካልእ ቃላት ርኢና ኣለና። I know ክንብል ከለና I know ክንፅሕፋ ከለና K ኣላ፣ K ኢልና ጀሚርና ንፅሕፋ፣ ግን ክነው ኣይንብል ኢና። እታ K ቶታል ሳይለንት እያ። T ከዓ ቶታል ሳይለንት ትኾነሉ ቃላት ኣሎ። እዚአን ክልተ ኣብነታት ንርአ። ከምኡ ተመሳሳሊ ከዓ በብግዚኡ ምስ ፊልም ምስ ደርፍታት እንዳተኸታተልኩም ፕራክቲስ ክገብሩ ትኽእሉ ማለት እዩ። በቲ ኖርማል ንሕና ንንባ ኩለን እንዳድመፅኩ ከምባየ ቁኑዕ እኳ ዘይኮነ፣ ግን ምእንቲ ክንሪኣ እታ ቃል ኢንተርነት፣ ኩላትና ኢንተርነት ንብል፣ ግን ኢንተርነት፣ ኢንተርነት፣ ኢንተርነት። ድሕሪ ኢንተርነት እታ T የላን። ብቐይሕ ኣድሚፀ ኣመልኪተያ ስለ ዘለኹ እሳ ከም ዘየላ ሓሲብኩም ወይ ንዓ ኣውፂኹሞ ፀሓፍዋ፣ ሽዑ ኣንብብዋ። That will be the right American pronunciation. Internet. Okay. Center, center. ሰንተር ንብል ንሕና። ብሪቲሽ ኢንግሊሽ እውን ቁሩብ ትድመፅ እያ። ኣብ ኢንግሊሽ ግን እታ T፣ ኣብ ኣሜሪካን ኢንግሊሽ እታ T ቶታል ከም ዘየላ። ኢንተርነት፣ ሰንተር። Okay. I live in the center of city. I live in the center of city. ስለዚ ሰንተር T ሳይለንት ክትከውን ከላ ማለት እዩ። ሻድሸይቲ እዚኣ ኣክቹዋሊ ርድእቲ፣ ሻድሸይትን ሻብዐይትን ርዱኣት እየን፣ ግን ቁሩብ ንኣዌርነስ ክንጠቕሰን ፅቡቅ ስለ ዝኾነ ድሕሪ T U ተመፅዩ T ኣይትድመፅን እያ። ች ዝብል ድምፂ ኣለዋ። As ቸ of ትግርኛ ኢለ ፅሒፈያ ኣለኹ። As ቸ of ትግርኛ። Culture፣ T ኣላ፣ ግን ደድሕሪኣ U ስለ ዘላ ች ትኸውን። Culture፣ nature፣ situation፣ saturation። እታ T ብ U እንድሕር followed ኮይና ኩሉ ሻዕ ች ዝብል ድምፂ ኣለዋ። ሻብዐይትን ናይ መወዳእታን ION። ን T ብድሕሪ ION ተለዋ ሸ ዝብል ናይ ትግርኛ ድምፂ ንውሰድ። Connection። እዚ actually ርዱእ ኩሉ ሻዕ ንጥቀመሉ ብዙሕ ደየጋግየና እዩ። ከም ሕጊ ION ብድሕሪኣ ክኸውን ከሎ እዩ ሸ ትኸውን ኢልና ኣይተማሃርና ንኸውን፣ ግን ከነንብብ ከለና ብዙሕ ግዜ ዘይንጋገዮ ንፈልጦ ነገር እዩ። Correction፣ correctin ኢልና ነንብብ ኢና። Correction፣ communication። ኣብዚ ኸዓ ION ክትውድእ ከላ እታ T ናብ ሽ ዝብል ድምፂ ትኸይድ። ስለዚ T ብሸውዓተ በበይኑ መገዲ ነዚአን እንዳደገምና ፕራክቲስ እንዳገበርና ተመሳሳሊ ዝኾነ ቪድዮታት ኣብ ዩቲዩብ እንዳረኣና ናይ ብሓቂ ኣሜሪካውያን ከድምፅዎ ከለዉ እንዳሰማዕና እንዳደገምና ልክዕ ከም ናቶም ከነድምፅ ከቢድ ኣይኮነን። ስለዚ ብተመሳሳሊ ኣብ ስፒኪንግ ዘድሃበ ቪድዮታት ነቕርባ እናለንቅነ ኣብ ዝቕፅል ካልእ ናይ ስፒኪንግ ቪድዮ ሒዝካ ዝመፅእ። Have a nice time.